ንመን እየ ክምክት? ኣብ 1998 ዓመተ ምህረት ሃገር ብወያነ ተወሪራ ዝብል ኣሰንባዲ ዜና ምስ ሰምዐ፣ በቲ ሃንደበታዊ ፍጻመ ልቡ ዘይሞለቐ ኤርትራዊ ዜጋ ነይሩ ክበሃል ዝከኣል ዘሎ ኣይመስለንን። በዚ ምኽንያት እዚ ኸኣ ካባይ ጀሚርካ ነፍሲ ወከፍ ኤርትራዊ ኣብ ውሽጥን ኣብ ወጻእን ነታ ብመስዋእቲ ኣእላፍ ጀጋኑ ዝመጸት ሃገሩ ካብ ዳግማይ ጎበጣ ንምድሓንን ንምክልኻልን ንመኸተ ዘይተበገሰ ዜጋ ዝነበረ ኣይመስለንን። በዚ ምኽንያት እዚ ኸኣ ኣብዚ ሕጂ ክንገልጾን ክንጽብጽቦን ዘይንደሊ ማእለያ ዘይብሉ ናይ ገንዘብ፣ ጉልበትን ኣእምሮን ክሳራ፣ ከምኡ እውን ክሳዕ ናይ ኣካል ከቢድ ማህሰይቲ ዝወርደና ብዓቕምና ሃገር ንምድሓን ተቓሊስና ኢና። ብኣንጻር እዚ ኸኣ ክንደይ ጀጋኑ ደቂ ህዝቢ ግንባሮም ንዓረር ብምሃብ ክቡር ህይወቶም ወፍዮም ሃገር ኣድሒኖም እዮም። እዚ ኩሉ ሓሊፉ ግን ሕጂ ድሕሪ 24 ዓመታት ኣበይ ኣለና ኢልካ ዘይምግማትን ነብስኻ ብዘይምፍታሽን ትም ኢልካ ናብ ናይ መወዳእታ ጥፍኣት ተዓሚትካ ምጓዓዝን ኣብድነት ወይ ድማ ፍጹም ራዕድን ተንበርካኽነትን ብዓብዩ ድማ ክሕደት ህዝብን ሃገርን እንተዘይኮይኑ ካልእ ዝኾነ ይኹን ምኽንያት ክወሃቦ ዝከኣል ዘሎ ኣይመስለንን። ንጽቡቕ ጽቡቕ ንሕማቕ ድማ ከም ዘለዎ ሕማቕ ምባል መግለጺ ሕልናን ትብዓትን ጥራይ ዘይኮነ መግለጺ ሰብኣውነት እውን እዩ። ስለዚ ሰብ ንኹን። ንዘይምኽኑይ ስደትን ሞትን ነፍሲ ወከፍ ኤርትራዊ ዜጋ ዓገብ ንበል። ብዓቕምኻ ካብ መገድኻ ክትኣልዮ ዘይትኽእል ዓቢ ደንጎላ ወትሩ ይዕንቅፈካ እንተ ደኣ ሃልዩ፣ ንስኻ ኢኻ ሰብ ስለ ዝኾንካ ካብቲ መገዲ ክትእለ ዝግባኣካ እምበር እቲ እምኒ ኣይኮነን። እምኒ ወትሩ እምኒ እዩ። ከልዕሎ ዘይክእል ገዚፍ እምኒ ንሰለስተ ግዜ እንተዓንቂፉኒ፣ መገደይ ክቕይር ከም ዘለኒ ሓንጎለይ ሓሲቡ እንተዘይነጊሩኒ፣ ኣነ ካብቲ እምኒ እንታይ ይፈልየኒ? ለዋህ ኮይኑ እምበር ገርህ ልቡ፣ ወዲ ሰብ ኮዩ ዝነብር ሓሲቡ፣ እቲ ወትሩ ጥርቂ ብኹቦን ቀለቡ፣ ከይጠምት ትብልዎስ ማዕስከ ጸጊቡ። ወረ እንታይ ማለት እዩ ህዝበይ ኣይጠምን፣ በቲ ኣብ ሽግር ዘሎ ኣብ ወጥርን ጸገምን፣ ብማዕዶ ምልጋጽ ንረብሓን ንጥቕምን፣ እንትርፎ ንውርደት ስጉሚ ኣየሰጉምን። ኣነስ ገርመኒ እቲ ድፍረትኩም፣ ነዚ ውጽዕ ህዝቢ መክት እናበልኩም፣ ንሃገር ከም ዓረብ ወዲፈት ከዲንኩም፣ ልግዕና ክትሓልቡ የዋህ ኣታሊልኩም፣ ገንዘብ ሃባ ምባል ማዕጾና ኳሕኲሕኩም፣ ሕጂ እውን ከም ወትሩ ልመና ጀሚርኩም፣ ንዕባ ግደፉ ሎምስ ይኣኽለኩም። ንህዝቡ ዘጥሚ ንሃገር ዘዕኑ፣ ንፈልጦ እኮ ኢና መን ምዃኑ፣ ሰሚዑ ዘይርዳእ ልኹት እዝኑ፣ ርእዩ ዘየለሊ ድፉን ዓይኑ፣ ትም ኢሉ ዝኸይድ ርእሱ ኣድኒኑ፣ እቲ ክብሩ ዝሸይጥ ጊላ ኮይኑ፣ እቲ ዘይደፍር ድኹም ጎኑ፣ ንፈልጦ ኢና ወ መን ምዃኑ። ጎላጉል ናይ ዓደይ እናዘከርኩ፣ ብናፍቖት ስድራይ ደም እናነባዕኹ፣ ኣብ ስደት ብጓኖት እናተዋረድኩ፣ ንመን እየ ክምክት መክት እተባሃልኩ? ስለዚ ይኣክል ንውጽዕ ምውጻዕ፣ ኣብቲ ዘይጓይላኻ ዓሊልካ ምጥቓዕ፣ ብየማነ ጸጋም ክልተ ሳዕ ክትጽፋዕ፣ ጸላኢና ይመለኽ ብሕልና ይቀጻዕ፣ ኣሽኮለለ ኢልካ ካብ ጸላኢ ምምናዕ፣ ዘሐብን ታሪኽ እዩ ዘለኣለም ዘይርሳዕ። ዘሐብን ታሪኽ እዩ ዘለኣለም ዘይርሳዕ። ደራሲ ጎይትኦም ጊለ፣ ወዲ ጊለ። ጥርቂ ማለት ኣዝዩ ውሑድ፣ ቁንጣሮ ወይ ሒደት ማለት እዩ። ዓረም ምራኻ ዝሞታ ላም ጸባ መታን ክትሕለብ ንምዕሻዋ ተባሂሉ ካብ ቆርበት እቲ ዝሞተ ውላዳ ዝዳሎ ምስሊ ምራኽ። ወዲፈት ብላይ ጨርቂ። ኣሽኮለለ በለ ኣይሰዓርን እናበለ ፈከረ። ንበዳሊ ዓገብ ምባል፣ ንተበዳሊ ድማ ኣጆኻ ምባል ሕልናን ትብዓትን ዝሓትት ሓደ ካብ ክብርታት ሰብኣውነት እዩ። ደራሲ ጎይትኦም ጊለ፣ ወዲ ጊለ።